ሰላም ንዓኹም ይኹን ኩላኹም ኣሕዋት፣ ኣብ ዘለኹሞ ጥዕና ክትረኽቡ እንዳተመነኹ፣ ሎማዓንቲ ሒዘልኩም መፅየ ዘለኹ ኣርእስቲ ኦሞረድዮ ዝብል እዩ ማለት እዩ። ብዛዕባ ኦሞረድዮ ክንዘራረብ ኢና። እዚ ሕማም እዚ ኣብ ሕብረተሰብና ብብዝሒ ስለ ዝኽሰት፣ ኦሞረድዮ ከመይ መፀና፣ ብኸመይ ንከላኸሎ፣ እንተመፂና ኸ ብኸመይ ንከናኸኖ ዝብል ኣርእስቲ ሓጋዚ ኢለ ስለ ዝሓሰብክዎ እየ ነዚ ሒዘ መፅየ ዘለኹ። ፅን ኢልኩም ክትከታተሉኒ ድማ ተስፋ ይገብር። ብመጀመርታ እንሪኦ ኦሞረድዮ እንታይ እዩ ዝብል ክኸውን እዩ። ኦሞረድዮ ብምግፋሕ ወይ ብምሕባጥ ኣብ ባጡቕ ዝርከቡ ደቀቕቲ ቨይናት ዝበሃሉ ሻምብቆታት ደም ዝኽሰት ሕማም ኮይኑ፣ እዞም ቨይናት ብዝተፈላለየ ምኽንያት ክሓብጡን ክንፍሑን ይኽእሉ። እዚ ሕማም እዚ መብዛሕትኡ ግዜ ኣብ ክሊ ዕድመ 40 ክሳብ 65 ዓመት ዘለዉ ሰባት ይረአ። ጠንቅታት ኦሞረድዮ። እቶም ነዚ ሕማም ንኽኽሰት ምኽንያት ዝኾኑ ነገራት ብዙሓት እኳ እንተኾኑ፣ እቶም ቀንዲ ጠንቅታት ተባሂሎም ብሰብ ሞያ ዝጥቀሱ ግን ከም በዓል እርግና፣ ማለት ከምቲ ኣቐዲመ ዝጠቐስክዎ፣ ኣብ ግዜ እርግና ሰባት ኣብ መንጎ 40 ክሳብ 65 ዘለዉ ክሊ ዕድመ ብብዝሒ ንኦሞረድዮ ዝተቓልዑ እዮም ማለት እዩ። እዚ ማለት ግን ኣብ መንእሰያትን ኣብ ቆልዑትን ኣይክሰትን ማለት ኣይኮነን። ከቢድ ሸኽሚ ምሽካም እውን ናብ ኦሞረድዮ ከተማዕብል ካብ ዝሕግዙ ጠንቅታት እዩ ማለት እዩ። ውፅኣት፣ እቲ ውፅኣት ብፍላይ ድማ ቀፃሊ ምስ ዝኸውን ወይ ከዓ ክሮኒክ ምስ ዝኸውን፣ እዚ እውን ናብ ኦሞረድዮ ክምዕብል ይኽእል እዩ ማለት እዩ። ጥንሲ፣ ኣብ ግዜ ጥንሲ ማህፀን ይገጅፍ እሞ ነቶም ኣብ መዓናጡ ዘለዉ ሰራዊ ደም ቨይናት ብምፅቃጥ ከም ዝንፍሑ ይገብሮም እሞ ናብ ኦሞረድዮ ከዓ ክምዕብል ይኽእል። ብብዝሒ ኮፍ ምባል ካብቶም ቀንዲ ጠንቅታት ናይ ኦሞረድዮ እዩ። ድርቀትን ዒሕታን እውን ካብቶም ቀንዲ ጠንቅታት ኦሞረድዮ ተባሂሎም ዝጥቀሱ ኮይኖም፣ ድርቀት ከም ስሙ እቲ ቀልቀል ብዝተፈላለየ ምኽንያት ኣብ መዓናጡና ይደርቕ እሞ ንደገ ክወፅእ ከሎ ድማ ንመሃንቱስን ኣፍ ደገ ባጡቕን ካብ ዓቕሙ ንላዕሊ ይዝርግሖ እሞ ናብ ነድሪ ወይ ከዓ ረኽሲ ከስዕበልና ይኽእል ማለት እዩ። በዚ ድማ ናብ ኦሞረድዮ ክምዕብል ይኽእል። ብዙሓት ነጥብታት እዮም ዘለዉ። ንኣብነት ከም ካልኦት ብዙሓት ጠንቅታት እዮም ዘለዉ። ንኣብነት ከም ሰዳማውነት ኦሞረድዮ ከስዕብ ይኽእል እዩ። ብብዝሒ ቀመም ዝበዝሖ መግብታት ብምብላዕ ኦሞረድዮ ከስዕብ ይኽእል እዩ። ዝተፈላለዩ ነገራት ኣለዉ። እቶም ቀንዲ ተባሂሎም ዝጥቀሱ ግን እዞም ክብለ ዝፀናሕኩ እዮም ማለት እዩ። ክልተ ዓይነት ኦሞረድዮ ኣለዉ። ውሽጣውን ደጋውን ኦሞረድዮ ተባሂሎም ድማ ይስየሙ። እቲ ውሽጣዊ ዝበሃል ውሽጣዊ ኦሞረድዮ ኢልና ንፅውዖ ኣብ ውሽጢ መሃንቱስ ዝርከቡ ሻምብቆታት ደም ዝኽሰት ኮይኑ፣ እቲ ደጋዊ ኢልና ንፅውዖ ድማ ኣብ ኣፍ ደገ ባጡቕ ዝኽሰት ኮይኑ፣ ብቐሊሉ ድማ ክንድህስሶን ክስምዓናን ዝኽእል እዩ። ኦሞረድዮ ኣርባዕተ ደረጃታት ኣለዎ። እቲ ቀዳማይ ደረጃ ኢልና ንፅውዖ እቲ ኦሞረድዮ ንደገ ዘይወፀ መድመይቲ ጥራይ ዘለዎ እንተኾይኑ፣ እዚ ቀዳማይ ተባሂሉ ይፅዋዕ። እቲ ካልኣይ ኢልና ንፅውዖ እቲ ኦሞረድዮ ንደገ ዝወፅእ ግን ባዕሉ ከይተተንከፈ ብቐሊሉ ንውሽጢ ዝምለስ እዩ። እቲ ሳልሳይ ንደገ ዝወፀ ባዕሉ ዘይምለስ ግን ብኢድ እንተደፊእካዮ ብቕልል ዝበለ ክምለስ ዝኽእል እዩ ማለት እዩ። እቲ ራብዓይ ኢልና ንፅውዖ ድማ ንደገ ምስ ወፀ ወላ እውን ብኢድ ተተንኪፉ ክምለስ ዘይክእል እዩ ማለት እዩ። ምልክታት ኦሞረድዮ እንታይ እዮም? ምልክታት ኦሞረድዮ ኩሎም ኣብ መሃንቱስ እዮም ዝኽሰቱ። እቶም ቀንዲ ምልክታት ድማ ነዚ ይመስሉ። ቀዳማይ ቃንዛ፣ እቲ ካልኣይ ሕበጥ፣ እቲ ሳልሳይ ድማ መድመይቲ፣ ብፍላይ ድማ ቀልቀል ኣብ ንወፀሉ ግዜ፣ እቲ ናይ መወዳእታ ድማ ሰሓ ወይ ከዓ ሰሓይታ ክኸውን ይኽእል እዩ። ኣብ ኣፍ ባጡቕ ወይ ድማ መሃንቱስ ክበልዓና ወይ ከስሐና ይጅምር ማለት እዩ። እምበኣር እዚ ሕማም ኦሞረድዮ ከም ዘለና ብሓኪምና እንተተረጋጊፁ እሞ ከዓ እንተተፈሊጡ ከመይ ጌርና ክንከላኸሎ ንኽእል፣ ከመይ ጌርና ክንከናኸሎ ንኽእል ዝብል ሕቶ ክመፅእ ባህርያዊ እዩ ማለት እዩ። እምበኣር ምልክታት እዞም ዝስዕቡ ኣብ ምጉዳልን ምቕናስን ምልክታት ኦሞረድዮ ዓብዪ ተራ ይፃወቱ። እቶም ቀንዲ ኢልና እንሰምዮም ሰለስተ ነገራት እዮም። ንሳቶም ከዓ ብብዝሒ ፋይበር ኣብ መግብኻ ምሕዋስ፣ ብብዝሒ ፈሳሲ ምስታይ፣ ከምኡውን ምንቅስቃስ ኣካላት ምዝውታር እዮም። ኣስፍሕ ኣቢልና ክንገልጾ ክንፍትን ኢና። ምልክታት ኦሞረድዮ ኣብ ግዜ ቀልቀል ምውፃእ ብዒሕታት ስለ ዝጋደዱ ብዝተኻእለ መጠን ድርቀትን ዓፂቕ ቀልቀልን ከነወግድ ኣለና። እዚ ድማ ኣብ ኣመጋግባና ምምሕያሽ ብምግባር እዩ። ፋይበር ዘለዎም መግብታት ምዝውታር እቲ ቀንዲ ኣማራፂ ኣብ ምክልኻል ኦሞረድዮ እዩ። ፋይበር ወይ ከዓ ብቋንቋና ሓሰር ምሳር ኣብ ምልስላስ ቀልቀል ዓቢ ተራ ኣለዎ። እዚ ድማ መብዛሕትኡ ግዜ ኣብ ፍረታትን ኣሕምልትን ከምኡውን ኣእካልን ይርከብ። ካብዚ ቀፂልና ንሪኦ ብብዝሒ ፈሳሲ ምስታይ እዩ። ብብዝሒ ፈሳሲ ምስታይ ንመዓናጡና የጥልሎ እሞ ብመጠኑ እቲ ቀልቀል ኣይደርቕን። ካብ ኩሉ ፈሳሲታት ድማ ልቡጥ ማይ ወይ ውዕይ ዝበለ ማይ እንተሰተና ከዓ ተመራፂ ይኸውን ማለት እዩ። ምንቅስቃስ ኣካላት ድማ ካብቶም ቀንዲ ንመዓናጡና ፅቡቕ ስራሕ ክሰርሑ ዝሕግዙ ሜላታት እዩ። ዝያዳ ምንቅስቃስ ኣካላት ብዝዘውተርናሉ መጠን እቲ ፐሪስታልቲክ ወይ ከዓ ምንቅስቃስ ናይ መዓናጡና ይውስኽ እሞ ቀልቀል ብቐሊሉ ካብ መዓናጡና ተደፊኡ ብዘይ ዒሕታ ክወፅእ ይሕግዝ። እዚ ድማ ንባጥቁን ንመሃንቱስን ነድሪ ኣይፈጥርን ኣይነፍሖምን እውን። በዚ ድማ ኦሞረድዮ ከይመፀና ክንከላኸሎ ወይ ክንከናኸኖ ንኽእል ማለት እዩ። ኦሞረድዮ ብፅረት ክትሓዝ ክኽእል ኣለዎ። መዓልታዊ ብልቡጥ ማይ ጌርካ ንኣፍ መሃንቱስ ምሕፃብ ብዙሕ ውፅኢት ኣለዎ። ብዙሓት ሰባት እውን ይዛረብሉ እዮም። ሕበጥ ወይ ከዓ ነድሪ ኣብ ዝገብረሉ ግዜ ድማ ማይ በረድ ወይ ከዓ ማይ ኣብሪድና ኣብቲ ነድሪ ዝገበረልና ኣካላት ኣብቲ ኣፍ ባጡቕ እንተጌርናዮ ንቁሩብ ደቃይቕ ልክዕ እቲ ነድሪ ይጠፍእ እሞ ቃንዛና ሰሓይታን ድማ ክገድፈና ይኽእል። ብኡ መጠን ድማ እቲ ሕበጥ ወይ ከዓ እቲ መንፋሕቲ ክዘልቕ ይኽእል ማለት እዩ። ኦሞረድዮ እንተሃሊካ ኣብ ሓኪም ኬድካ ምርኣይ ፅቡቕ እዩ። ምኽንያቱ ኦሞረድዮ ምስ ካልኦት ዓይነት ሕማማት ኣብ ባጡቕ ዝኽሰቱ ሕማማት ብጣዕሚ ክመሳሰል ስለ ዝኽእል። ግና ክንጥንቀቐሎም ዝግባእ ካልእ ምልክታት ኣለዉ። ኦሞረድዮም እንዳበልና ሸለል ከይንብሎም ሓደራ እንዳበልኩ እቶም ምልክታት ብዝግባእ ክንከታተሎም ዘለና እዚኦም እዮም። ቀዳማይ ደም ዝተሓወሶ ቀልቀል ንወፅእ እንተኮይንና ናብ ሓኪምና ብቕልጡፍ ክንሕብሮ ኣለና ማለት እዩ። ምኽንያቱ እቲ ደም ካብ ላዕለዋይ ክፋል መዓናጡ እውን ዝመፀ ክኸውን ስለ ዝኽእል። ወይ ናይ ካልእ ሕማማት ምልክት እውን ክኸውን ስለ ዝኽእል ማለት እዩ። እቲ ካልኣይ ካብ ንቡር ንላዕሊ ወይ ንታሕቲ ናብ ዓይኒ ምድሪ ምስ ንመላለስ። እቲ ሳልሳይ ድማ ሚዛንካ ወይ ሚዛንና ብዘይተፈልጠ ምኽንያት ምስ ዝጎድል፣ እዚ ድማ እዘን ምልክታት እዚኣተን ምስ ንርኢ ብዝቐልጠፈ ናብ ሓኪምና ከድና ጸገምና ክንነግሮ ይግብኣና። ጽን ኢልኩም ስለ ዝሰማዕኩምኒ ከመስግነኩም እፈቱ። ሰላም ንኹልኹም።